ሃገረ ሽወደን ተወሰኽቲ ጽኑዓት ማሕበራውን ህዝባውን መምርሕታት ኣመሓላሊፉ ከም ዘሎ መራሒ መንግስቲ ሽወደን ሓቢሩ። ሕብረት ኤውሮጳ ንኢትዮጵያ ዝወሃብ ገንዘባዊ ሓገዝ በቲ ምስ ትግራይ ዝተኸፍተ ውግእን ኣተሓሕዝኡን ምኽንያት ደው ክብል ወሲኑ። ሰላምን ጥዕናን ንዓኹም ይኹን ተኸታተልቲ መደብ ኣልኮምፒስ ትግርኛ፣ ከመይ ቀኒኹም? ንሎሚ ካብ ዝበልናዮም ዜናታት ኣርእስታቶም ኢኹም ክትከታተሉ ጸኒሕኩም። ናብ ዝርዝራቱ ከብለኩም እየ። ኣቕራቢ ዜና ኪዳን ተስፋ ማርያም እየ። ሰናይ ምክትታል። ሃገረ ሽወደን ልክዕ ሎሚ ሓደ ሰሙን ቅድሚ በዓል ልደት ብናህሪ ዝላባዕ ዘሎ ለበዳ ንምግታእ ካብ ዝመጽእ ዘሎ ዕለት 24 ታሕሳስ ማለት ድሮ በዓል ልደት ጀሚሩ እዞም ዝስዕቡ ሓደሽቲ መምርሒታት ተመሓላሊፎም ከም ዘለዉ ሕጂ ቅድሚ ስቱድዮ ምእታውና ተኣዊጁ ኣሎ። በዚ መሰረት ካብ ኣርባዕተ ሰባት ንላዕሊ ምእካብ ይኹን ምርኻብ ከም ዘይፍቀድ፣ መሸጣ ኣልኮል ክሳብ ሰዓት 8 ምሸት ክኸውን፣ ኣብ ቅሉዕ ቦታታት መጓዓዝያን መሸፈኒ ኣፍን ኣፍንጫን ግድነት ክኸውን ዝብሉን ካልኦትን ተተሓሓዝቲ መምርሕታት ተመሓላሊፎም ኣለዉ። ቀዳማይ ሚኒስተር ወሲኹ ኣብ ሕማቕ ኩነታት ስለ እንርከብ መምርሕታት እንዳጸንዑ ክኸዱ ከም ዝኽእሉ ኣመልኪቱ። ሃገረ ኢትዮጵያ ብሰንኪ እቲ ኣብ ትግራይ ዝኸፈተቶ ኩናትን ኣተሓሕዝኡን ብዝምልከት ብማሕበረሰብ ዓለም ብሓፈሻ ብሕብረት ኤውሮጳ ከኣ ብፍላይ ንሰላማዊ ፍታሕ ድሕነት ሲቪላዊ ሰባትን ብዝምልከት ዝቐረበ ጻውዒት ብዘይምቕባል ሰብኣዊ ቅልውላው ከም ዝፍጠር ዝገበረ ውግእ ብምኽፋታ ነቲ ሃገር ንባጀታዊ ሓገዝ ተባሂሉ ዝወሃብ ዝነበረ ናይ 900 ሚልዮን ኮሮነር ገንዘብ ደው ክብል ከም ዝወሰነ ኣዊጁ። እቲ ሕብረት ኣብዚ ሰሙን እዚ ኣብ ዝገበሮ ኣኼባ ፈደራላዊ መንግስቲ ኢትዮጵያ ንኹሉ ጻውዒት ጸማም እዝኒ ብምሃብ መሰል ሲቪላውን ሰባትን ስደተኛታትን ኣብ ትግራይ ዝግህስ ተግባራት ዝተኸስተሉ ውግእ ይገብር ብምህላው ሕብረት ኤውሮጳ ነዚ ስጉምቲ ክወስድ ከም ዝተገደደ ኣፍሊጡ። በዚ መሰረት እዚ ኣብ ደው ኢሉ ዘሎ ዓቢ ባጀታዊ ሓገዝ እንደገና ክኽፈት መሰረታዊ ናይ ሰብኣውን ምንቅስቓስ ምዝራብን ነጻነት ኣብ ኢትዮጵያ ትግራይን ከም ዝተዋሕሰ ምስ ዝረጋገጽ ጥራይ ምዃኑ እቲ ሕብረት ኣገንዚቡ። መንግስቲ ኢትዮጵያ ብወገኑ እቲ ውሳነ ሕብረት ኤውሮጳ ካብ ግጉይ መረዳእታ ዝተበገሰ እዩ ብምባል ንምልዋጡ ክሰርሕ እዩ ክብል ኣፈኛ እቲ መንግስቲ መልሲ ሂቡ ከም ዘሎ ተፈሊጡ። እዚ ከምዚ ኢሉ እንከሎ ውድብ ሕቡራት ሃገራት ኣብ ክልል ትግራይ ብሰንኪ እቲ ኩናት ንልዕሊ 2 ሚልዮን ሕጻናት ኣድለይቲ ናይ ረድኤት ሓገዝ ክገብር ከም ዝተጸገመ ሓቢሩ። ምኽንያት ብሰንኪ ኣብ ትግራይ ዘሎ ውግእ ከም ዝኾነ ኣብሪሁ። ኣብ ሽወደን ኣብ መላእ ሃገር ዝርከቡ ኣብያተ ሕክምናን መእለዪ ማእከላት ብዕድመ ዝኣረጉ ኣረጋውያን ዝሰርሑ ኩሎም ሰራሕተኛታት ሕክምና ብመልከፍቲ ቫይረስ ኮሮና ነጻ ምዃኖም ዝምርምር ቅልጡፍ መልሲ ዝህብ መሳርሒ ይተኣታቶ ከም ዘሎ መንግስቲ ወሲኑ። ብመሰረት እቲ ዜና ሰራሕተኛታት ሕክምና ብተደጋጋምን ቀጻልን ኣብ ዓውደ ስርሖም መርመራ ናይ ምግባር ተኽእሎ ከም ዝህልዎምን ውጽኢት መርመርኦም ከኣ ብኡ ንብኡ ወይ ከኣ ኣብ ዝሓጸረ ግዜ ክፈልጡ ተኽእሎ ከም ዘለዎም መንግስቲ ሓቢሩ ኣሎ። እዚ ስሉጥ ኣገባብ ኣሰራርሓ ነቲ በብግዚኡ ሰራሕተኛታት ብሰንኪ መልከፍቲ ካብ ዓውዲ ስራሕ ከይባረሩ ዝሕግዝ ከም ዝኾነ ይሕበር። ብሰንኪ ለበዳ ኮሮና ቫይረስ ካብ ኤውሮጳ ወጻኢ ናብ ሽወደን ካብን ናብን እገዳ ተገይሮም ዝነበረ መገሻታት ክሳብ ወርሒ 3 ናይ ዝመጽእ ዘሎ ዓመት ጸኒዑ ክጸንሕ መንግስቲ ወሲኑ። በዚ መሰረት ኩሎም ኣብ ኤውሮጳ ወጻኢ ዘለዉ ሃገራት ካብ ሽወደን ክትከዶም ወይ እውን ክመጹኻ ህጹጽ ጉዳያት እንተዘይኮይኖም መገሻታት ተኣጊዶም ክጸንሑ ክብል መንግስቲ ኣተሓሳሲቡ ኣሎ። ኣብ ኤውሮጳ ብሓፈሻ ንሽወደን ወሲኽካ ኣብ ዳርጋ መብዛሕትኡ ኣባላት ሃገራት ቀዳማይ ዙርያ ምሃብ ክታበት ኣንጻር ኮሮና ኣብ መንጎ ልክዕ በዓል ልደት ምስ ሓለፈ ናብ ሓድሽ ዓመት ኣብ ዘሰጋግር ዘሎ መዓልታት ምውሃብ ከም ዝጅምር ንበዓል መዚ ምውሃድ ናውቲ መድሃኒት ሕብረት ኤውሮጳን ሽወደንን ዝተረኽበ ሓበሬታ ኣመልኪቱ። እቲ ሓበሬታ ከም ዘመልክቶ ኣብ ሽወደን ድሮ ኣብ ቀዳማይ እብረ ክሳብ 10,000 ዝኸውን ክታበት ከም ዝቐርብን ኣብ ዕለት 27 ታሕሳስ ክጅምር ከም ዝኾነን እቲ ሓበሬታ ኣረዲኡ። እዚ ከምዚ ኢሉ እንከሎ በዓል መዚ ጥዕና ሽወደን ነፍሰ ጾራት ንግዚኡ ክታበት ክወስዳ ከም ዘይብለን ብምጥቃስ ብኮሮና ከይልከፋ ክጥንቀቓ መኺሩ ኣሎ። ምኽንያቱ ክሳብ ሕጂ እዚ ሓድሽ ክታበት ኣብ ጥኑሳት ከምጽኦ ዝኽእል ሳዕቤን ስለ ዘይተፈልጠ ምዃኑ ተገሊጹ። ክቡራት ተኸታተልትና ትከታተልዎ ዘለኹም ዜናታት ትግርኛ ኣልኮምፒስ እዩ። ድሕሪ እዚ ንግዳዊ መወዓውዒ ናብ ሓጸርቲ ዜናታት ከሰጋግረኩም እየ። ምሳና ጽንሑ። ዘሐጉስ ብስራት ካብ ኒያና ሓበሻ ስቶር። ባህላዊ ናፍቖትኩም ንምምላእ ዘፈልፈል ምስ ዝብል እንጀራ፣ ባህላዊ መግብታት ሽሮን በርበረን፣ ቆሎን ጥሕንን፣ ከምኡ እውን ውዱእ ጣፍን መሸላን ኣዳሊና ኣለና። መዓስ እዚ ጥራይ፣ ዝተፈላለዩ መጻወቲ ቆልዑ ምስ ባህላዊ ክዳን ከም ዕባያ፣ ሕጃብን ካልኦት ባህላዊ ክዳውንትን ተዳልዩልኩም ከም ዘሎ ነበስር። ኣድራሻና ፊትያ ቬገን 9 ምዃኑ እንዳገለጽና ብደሓን ምጹ። ዋርሶ። ሃገረ ፖላንድ ብሰንኪ ምልባዕ ቫይረስ ኣብታ ሃገር ዘሎ ህዝባውን ማሕበራውን ምንቅስቓስ ንምግታእ ዘኽእል ግዝያዊ ድንጋገታት ኣመሓላሊፉ። በዚ መሰረት ኩሎም ህዝባዊ ኣገልግሎት ዝህቡ ትካላት በዚ ሕጊ ዝትንከፉ ምዃኖም መንግስቲ እታ ሃገር ሓቢሩ። ብራስለስ። ኣብ መላእ ሃገር ኤውሮጳ ብሰንኪ ቫይረስ ኮሮና ተለኺፎም ዝሞቱ ሰባት ልዕሊ ፍርቂ ሚልዮን ምብጽሖም ሰበ ስልጣን ጥዕና እቲ ሕብረት ሓቢሮም። ሪያድ። ኣብ ንግስነት ስዑድ ዓረብያ ኣብ ዝተፈላለዩ መዓስከራት ተዳጒኖም ዘለዉ ብምኽንያት ስራሕ ናብቲ ሃገር ዝተሰደዱ ሰባት ብሕማቕ ኢሰብኣዊ ኣተሓሕዛ ይሳቐዩ ከም ዘለዉ ኣህጉራዊ ማሕበራት መሰል ስደተኛታትን ሰባትን ሓቢሮም። ከም ዝፍለጥ ስዑድ ዓረብያ ብግህሰት መሰላት ሕማቕ ኣተሓሕዛ ስደተኛታትን ብተደጋጋሚ ትንቀፍ ሃገር ምዃና ይፍለጥ። ፓሪስ። ኣብ ትካል ዜና ሻርሊ ኤብዶ ምስ ግብረ ሽበራዊ ዳዕሽ ርክብ ብዝነበሮም ኣሸበርቲ ዝወረደ መጥቃዕቲ ክምርምር ዝጸንሐ ቤት ፍርዲ ፈረንሳ፣ ነቶም ገበነኛታት ኮይኖም ዝተረኽቡ ተሳተፍቲ ካብ 30 ክሳብ ትሕቲ 5 ዓመት ዝበቅዕ ጽኑዕ ማእሰርቲ ብምፍራድ ተዛዚሙ ኣሎ። ክቡራት ተኸታተልቲ መደብና፣ ንሎሚ ዝበልናዮም ዜናታት እዞም ዝተኸታተልኩም እዮም ነይሮም። ሰናይ ዕረፍቲ ናይ ቀዳም ሰንበት ክኾነልኩም እንዳተመነኹ፣ ሰላም።